ፕሬዚደንት ኢሳያስ ኣፈወርቂ ትማሊ 26 ጉንበት ኣብ ሰዓታት ምሸት ንኣመሓዳሪ ዞባ ከሰላ ናይ ሱዳን ኣሰይድ መሓመድ የሱፍ ኣደም ኣብ ኣዳራሽ ሃገር ተቐቢሉ ኣዘራሪቡ። ኣብቲ ኣብ ምምዕባል ክልተኣዊ ዝምድና ዘተኮረ ርክብ፣ ኣብ ልምዓት፣ ኣብ ዶብ ክልቲአን ሃገራት ዝርከባ ከባቢታትን ንዕኡ ዘድሊ መካኒዝምን፣ ምውሓስ ስሉጥ ምንቅስቓስ ካብን ናብን ኤርትራን ሱዳንን፣ ምዕዛዝ ንግዳዊ ንጥፈታት ብሓፈሻ፣ ኣብ መንጎ ተዳወብቲ ዞባታት ዝህሉ ንግዳዊ ምንቅስቓስ ድማ ብፍላይ፣ ከምኡውን ምድንፋዕ ቁጠባዊ፣ ባህላውን ማሕበራውን ዝምድናታት ብሰፊሑ ተመያይጦምን ሓሳብ ንሓሳብ ተለዋዊጦምን። ፕሬዚደንት ኢሳያስን ኣመሓዳሪ ዞባ ከሰላን ብዘይካዚ ብዛዕባ ኣገባብ ትግባረ ኣቐዲሙ ዝተበጽሐ ስምምዓት እውን ዘትዮም። ኤርትራ ኣብ ዝሓለፈ 22 ዓመት ናይ ናጽነት ዕድሚኣ ኣብ ቁጠባውን ልምዓታውን መዳይ ዘመዝገበቶ ገስጋስ ዝድነቕ ምዃኑ ኣመሓዳሪ ዞባ ቀይሕ ባሕሪ ሱዳን ዶክተር መሓመድ ጣህር ኤላ ምስ ኤሪ ቲቪ ኣብ ዘካየዶ ቃለ መሕትት ገሊጹ። ዝተዓዘቦ መደባት ልምዓት ንናይ ምግባር ዓቕሚ ህዝብን መንግስትን ኤርትራ ዘጉልሕ ከም ዝኾነ ዝሓበረ ዶክተር መሓመድ ጣህር ኤላ፣ ብሰላምን ጸጥታን ብቐንዱ ከኣ ብጭውነት ህዝቢ ኤርትራ ከም እተመሰጠ ብምምልካት፣ እዚ ጸጋታት እዚ ብቐሊሉ ዝርከብ ስለ ዘይኮነ ንኤርትራ ተባሃጊትን ንወፍሪ ምችእትን ከም ዝገበራ ኣረዲኡ። ኣብ መንጎ ዞባ ቀይሕ ባሕሪ ሱዳንን ኤርትራን ሰፊሕ ናይ ምትሕጋዝ ተኽእሎታት እዩ ዘሎ ዝበለ ዶክተር መሓመድ ጣህር ኤላ፣ ጽላታት ቱሪዝም፣ መጓዓዝያ፣ ማሕበራዊ ኣገልግሎት፣ ንግድን ወፍርን ገለ ካብቶም ቀንዲ ምዃኖም ብምምልካት፣ ዝረአ ዘሎ ዋሕዚ ሱዳናውያን ብሓፈሻ ሕጽነቶም ከሕልፉ ዝመጹ ድማ ብፍላይ፣ ንዝጸንሐ ታሪኻውን ህዝባውን ዝምድና ምትሕግጋዝ ናብ ሓድሽ ምዕራፍ ዘሰጋግር ከም ዝኸውን ጽኑዕ እምነቱ ገሊጹ። ኣመሓዳሪ ዞባ ቀይሕ ባሕሪ ሱዳን ዶክተር መሓመድ ጣህር ኤላ ኣብ መወዳእታ፣ ክልቲአን ኣሓት ሃገራት ኣብ ዜናዊ መዳይ ምምዕባል ዓቕሚ ሰብ፣ ምልውዋጥ ተመክሮን ብሓባር ክሰርሓ ርሒብ ዕድል ከም ዘሎ ብምሕባር፣ እዚ ኣብ ምምዕባል ዜናዊ ንጥፈታት ዞባ ቀይሕ ባሕሪ ዓቢ ተራ ክህልዎ ከም ዘለዎ ኣነጺሩ። ኣብ ጽምብል መበል 22 ዓመት ናጽነት ንምስታፍ ዝመጸ ኣመሓዳሪ ዞባ ቀይሕ ባሕሪ ሱዳን ዶክተር መሓመድ ጣህር ኤላ፣ ብ26 ጉንበት ምስ ፕሬዚደንት ኢሳያስ ኣፈወርቂ ብምርኻብ፣ ኣብ ምምዕባል ክልተኣዊ ዝምድናን ትግባረ ኣቐዲሙ ዝተበጽሐ ስምምዓት ዘተ ምክያዱ ይፍለጥ። መደባት ልምዓት ኣብ ምንጥጣፍ፣ ዝርግሐ ማሕበራዊ ኣገልግሎት ኣብ ምስፋሕን ልዑል ተራ ዝጻወት ማሽነሪታትን ካልእ ዓይነታት መካይን ኣብ ዝሓለፈ ክልተ ዓመታት ብብዝሒ ክኣቱ ምጽንሑ ዝፍለጥ እዩ። ሎሚ እውን ከም መቐጸልታ ናይዚ፣ ዘመናውያን ኣውቶቡሳትን ተወሰኽቲ ማሽነሪታትን ናብ ሃገር ኣትየን ኣለዋ። ፍሮይን ፍጹም ንዘዳለወቶ ጸብጻብ ኤልሳ ተስፋማርያም ከተቕርቦ እያ። ራሕሲ ኮይኑ ርእሲ ርእሲ። ራሕሲ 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 ራሕሲ። ስጋት ሞት ኮይኑ ወርቂ ዘማ ለምዕን ፍረን ኮይኑ ጎላጉልቲ ገቦ ባሕሪ እናተደረቦ። ኣብ ኣገልግሎት መጓዓዝያ ዝጸንሐ ሕጽረት ኣብ ምቅላልን ዝሰላሰል ዘሎ መደባት ልምዓት ስሉጥነትን ብቕዓትን ኣብ ምድራዕን ኣበርክቶ ዝገብራ ዘመናውያን ኣውቶቡሳት ከምኡውን ከበድቲ ማሽነሪታት ናብ ሃገር ኣትየን። እተን ብወደብ ባጽዕ ዝኣተዋ ብርክት ዝበላ ኣውቶቡሳት ኣብ ኣገልግሎት ከተማን ገጠርን ዝውዕላ፣ እተን ማሽነሪታት ድማ ናብተን ኣቐዲመን ዝኣተዋ ተጸንቢረን ኣብ ምስራሕ ጽርግያታት፣ ምህናጽ መኸዘኒ ማይ ትሕተ ቅርጺ፣ ምስራሕ ድንድላትን መእለዪ ወሓይዝን፣ ምርግጋጽ ውሕስነት መግብን ካልኦትን ስትራተጂያውያን መደባትን ብምውፋር ንዝጸንሐ ዓቕሚ ኣብ ምድራዕ ልዑል ኣስተዋጽኦ ክገብራ ምዃነን ተፈሊጡ። እዘን በብእዋኑ ዝኣትዋ ዘለዋ ናይ ህዝቢ ኣውቶቡሳትን ዘመናውያን ማሽነሪታትን ኣብቲ ማሕበራዊ ፍትሒ ንምንጋስን ቁጠባዊ ምዕባለ ንምርግጋጽን ኣብ መላእ ሃገር ዝሰላሰል ዘሎን ኣብ መጻኢ ዝትግበርን ሰፋሕቲ መደባት ልምዓት መቓይሮ ከም ዘምጽኣ ኣየጠራጥርን። ካብ ወርሒ ታሕሳስ 2011 ጀሚሩ ኣብ ኣገልግሎት ህዝባዊ መጓዓዝያ፣ ምንቅስቓስ ደረቕን ፈሳስን ጽዕነት፣ መጥፋእቲ ሓዊ፣ ከምኡውን ናይ ሕርሻ ትሕተ ቅርጽን ህንጻዊ ስርሓትን ዝውዕላ ብርክት ዝበላ ዝተፈላለየ ዓቐን ዘለወን ኣውቶቡሳት፣ ቦጣትን ዘመናውያን ማሽነሪታትን ብብዝሒ ናብ ሃገር ክኣትዋ ምጽንሐን ይፍለጥ። ራሕሲ ኮይኑ ርእሲ ርእሲ። ራሕሲ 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 ራሕሲ። ስጋት ሞት ኮይኑ ወርቂ ዘማ ለምዕን ፍረን ኮይኑ ጎላጉልቲ ገቦ ባሕሪ እናተደረቦ መሬት። ኣብ ውሽጥን ወጻእን ዝነብሩ ዜጋታት ንጽምብል ናጽነቶም ብዝተፈላለየ መደባት እዮም ከብዕልዎ ቀንዮም። ገና እውን ይቕጽል ኣሎ። ከካብ ቦትኡ ንዝበጽሓና ጸብጻባት ኣርሴማ ኣስመሮም ከተቕርቦ እያ። ጎቦን ሸኾንያ ቅናትካ ዘይምፍታሕ ስረ ትሓትትያ ሎሙን ተዋጽእ። ትንፋስያ። ለየረለ፣ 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 ለየረለ። ኪንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከም ሰብ ገድሊ። ኣብ ዝተፈላለያ ኩርናዕ ሃገራት ዝነብሩ ዜጋታት መብጽዓኦም ንጥሙር ሃገራዊ መኸተ ብምሕዳስ፣ ጽምብል መበል 22 ዓመት ናጽነት ሃገሮም ብልዑል መዓርግ ይጽምብሉ ከም ዘለዉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ኤርትራውያን ተቐማጦ ኦክላንድ ካሊፎርኒያ ብዓርቢ 24 ጉንበት ኣብ ማእከል ማሕበረ ኮሞም ድሙቕ ስነ ስርዓት ከካይዱ እንከለዉ፣ ቀዳም 26 ጉንበት ድማ ኣብ ሪችሞንድ ፍሉይ ባህላዊ ምሸት ከም ዝወደቡ ክፍለጥ ተኻኢሉ ኣሎ። ኣብቲ ሃገራዊ ምትእኽኻብ ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ፣ ንመትከላት ፖሊሲ ጉዳያት ወጻኢ ኤርትራን ተራ ህዝባዊ ዲፕሎማስን ኣመልኪቱ ሰፊሕን ዝርዝራውን መብርሂ ድሕሪ ምሃብ፣ ኤርትራውያን ሰብ ጸጋ ተጠቀምቲ ናይቲ ኣብ ውሽጢ ሃገር ተፈጢሩ ዘሎ ዕድላት ወፍሪ ክኾኑ ኣዘኻኺሩ። ተሳተፍቲ ብወገኖም፣ ገስጋስ ምዕባለ ሃገሮም ይከታተልዎ ከም ዘለዉ ብምምልካት፣ ንዝበረኸ ልምዓት ኣበርክቶኦምን ተሳትፎኦምን ክብ ከም ዘብሉ ኣረጋጊጾም። ኤርትራውያን ነበርቲ ኣትላንታ ጆርጅያ ብወገኖም ብ25 ጉንበት ኣብ ዘካየድዎ ጽምብል፣ ሰማእታትና ንዝሓደጉልና ሕድሪ ንምትግባር ወትሩ ድሉዋት ድሕሪ ምባል፣ ርእሰ ኩሉ ሃገራዊ በዓላትና ዝኾነት ዕለተ ናጽነት፣ ኤርትራዊ ንሃገሩ እንታይ ከም ዝገበረን እንታይ ከም ዝተረፎን ምስ ነብሱ ዝላዘበላ ዕለት ምዃና ብምምልካት፣ ብወገኖም ኣብ ምዕዋት ሃገራዊ መደባት ተሳትፎም ከም ዘዕዝዙ ገሊጾም። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብቲ በዓል ተረኺቡ ኣብ ዝሃቦ መብርሂ፣ ኣብ ዝሓለፈ ዓመታት ኣብ ልዕሊ ኤርትራ ዝተፈላለየ ሽርሕታት ክእለም ምጽንሑ፣ እንተኾነ ግን እዚ እውን ከምቶም ዝሓለፉ ብሓያል ጽንዓት ህዝብን መንግስትን ኤርትራ ከም ዝፈሸሉ ብምምልካት፣ ኤርትራ ዘላቒ ቁጠባዊ ገስጋስ ንምርግጋጽ ትጽዕት ከም ዘላን ዘተባብዕ ውጽኢት ተመዝግብ ምህላዋን ኣስሚርሉ። ኤርትራውያን ተቐማጦ ሃምቡርግ፣ ሉሌክ፣ ብረመን፣ ኪልን ከባቢኡን ድማ ንጽምብል ናጽነት ንቆልዑን መንእሰያትን ቀዳምነት ብዝህብ ንጥፈታት ብ25 ጉንበት ኣብ ከተማ ሃምቡርግ ብልዑል ማዕረግ ኣብዒሎሞ። እቶም ዜጋታት ኣብቲ ኣጋጣሚ ሃገራዊ መደባት ንምዕዋትን ንደቆም ብታሪኽን ክብርታትን ሕብረተሰብ ኤርትራ ንምኹስኳስን ቃሎም ኣሐዲሶም። ኤርትራውያን ተቐማጦ ከተማ ኡልም ድማ ልኡላውነት ኤርትራ ንምውሓስን ትስፉው ጉዕዞ ልምዓት ንምትዕንቓፍን ንዝካየድ ተጻብኦታት ብንቕሓት ንምግጣም ሓድነቶም ብምዕቃብ ተራኦም ኣብ ሃገራዊ መደባት ብሓፈሻ ኣብ ወፍሪ ንቁጠባዊ ልምዓት ከኣ ብፍላይ ክሳተፉ ምዃኖም ኣረጋጊጾም። እታ መንገዲ ዓወት ጎቦን እሾኾን እያ፣ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋጽእ ከም ትማል ምንካስ እያ። ለየረለ፣ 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 ለየረለ። ኪንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከም ሰብ ገድሊ። ጸብጻብ ኣበዓዕላ ጽምብል ናጽነት ኣብ ካርቱም፣ ጁባን ቀጠርን እውን በጺሑና ኣሎ። ፍሮይኑ ፍጹም ከም ዝስዕብ ኣዋሂዳቶ ኣላ። ካስያ፣ ለየረለ፣ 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 ለየረለ። ኪንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከም ሰብ ገድሊ። ከም ኣካል ናይቲ መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ውሽጥን ወጻእን ክጽምበል ዝቐነየ መበል 22 ዓመት በዓል ናጽነት፣ ኤርትራውያን ተቐማጦ ካርቱም ሱዳን፣ ጁባ ደቡብ ሱዳን ከምኡውን ቀጠር ኣብ ዘካየድዎ ድሙቕ ጽምብላት ሃገራዊ መደባት ንምዕዋት ቃሎም ኣሐዲሶም። ኣብ ካርቱም ኣብ ዝተኻየደ ጽምብል፣ ኣምባሳደር ኤርትራ ኣብ ሪፐብሊክ ሱዳን ኣቶ መሓመድ ስዒድ ማንታይ፣ ህዝቢ ኤርትራ ነታ ብክቡር ዋጋ ዘረጋገጻን ዘውሓሳን ናጽነቱ ብልምዓት ንምድራዕ ዘካይዶ ዘሎ ጻዕሪ ካልእ ቅያ ከም ዝኾነ ብምምልካት፣ ንርሑቕ ገጠራት ቀዳምነት ዝሃበ ስትራተጂ ልምዓት ዝምዝገብ ዘሎ ዓወት ድማ ኣብነት ናይዚ ከም ዝኾነ፣ እዚ ድማ ፍረ ናጽነት ከም ዝኾነ ገሊጹ። 24 ጉንበት ማዕረ እቲ ሓጎስን ደስታን እተሰክመና ሓላፍነት እውን ረዚን እዩ ዝበለ ኣቦ ወንበር ማሕበረ ኮም ኣቶ የማነ ተስፋስላሰ ብወገኑ፣ ነዛ ብክቡር ዋጋ ዝተረኽበትን ዝተዋሕሰትን ናጽነት ምዕቃብ ሕድሪ ሰማእታትና ምዃኑ ብምምልካት፣ ስድራ ቤት ጀጋኑ ሰማእታት ምንባይን ምሕብሓብን ሓላፍነት ኩሉ ዜጋ ብምዃኑ ዝተጀመረ ንጥፈታት ብዝሓየለ ክቕጽል ምዃኑ ኣብሪሁ። ሓላፊ ህዝባዊ ጉዳያት ኤምባሲ ኤርትራ ኣብ ሱዳን ኣቶ እስማዒል ሙሳ ብወገኑ፣ ህዝቢ ኤርትራ ንበዓል ናጽነቱ ብድሙቕ ኣገባብ ዝጽንብሎ ንዝተሰከሞ ሕድሪ ህንጸት ሃገር እናስተንተነ እዩ ድሕሪ ምባል፣ ንዘጋጥሞ ብድሆታትን መሰናኽላትን ብሓያል ሓድነቱ እናመከተን እናተቓለሰን ኣብ ጎደና ልምዓት ይግስግስ ምህላዉ ኣብሪሁ። ኤርትራውያን ተቐማጦ ከተማታት ጁባ፣ ዋው፣ ማላካል፣ ኣዊል፣ ቦር፣ ካጆክን ካልኦት ከባቢታትን ሪፐብሊክ ደቡብ ሱዳን ብወገኖም፣ ንጽምብል መበል 22 ዓመት ናጽነት ኤርትራ ንሓይሊ መኸተኦም ብዘደንፍዕ መደባት ከም ዘብዓልዎ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ጁባ ኣብ ዝተኻየደ ጽምብል፣ ኣምባሳደር ኤርትራ ኣብታ ሃገር ኣቶ ግርማይ ገብረማርያም ኣብ ዘስምዖ ቃል፣ ናጽነት ንምምጻእን ንምዕቃብን ከቢድ ዋጋ ከም እተኸፍለ ብምምልካት፣ ኩሉ ዜጋ ኣብ ሃገራዊ ልምዓት ግድኡ ከበርክትን ተጠቃምን ተዋሳእን መደባት ቁጠባዊ ወፍሪ ክኸውንን ኣዘኻኺሩ። ተሳተፍቲ ብወገኖም፣ 24 ጉንበት ዕለት ኤርትራዊ ኩርዓትን ሓበንን እዩ ድሕሪ ምባል፣ ብመትከል ርእሰ ምርኮሳ ተመዝጊቡ ንዘሎ ምዕባለ ዘለዎም ኣድናቖት ብምግላጽ፣ እጃሞም ከም ዘበርክቱ ደጊሞም ቃል ኣትዮም። ማሕበረ ኮም ኤርትራ ኣብ ቀጠር ብወገኑ፣ መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ፣ ሰበ ስልጣን መንግስቲ ሃገረ ቀጠር፣ ኣምባሳደራትን ዲፕሎማሰኛታትን፣ ሓያሎ ኤርትራውያን ዕዱማት ኣጋይሽን ፈተውቲ ኤርትራን ኣብ ዝተረኽብሉ ስነ ስርዓት ድሙቕ ጽምብል ናጽነት መበል 22 ዓመት ኣካይዱ። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም፣ ከም ኣብ ምኽባር ልኡላውነት ኣብ መደባት ልምዓት እውን ቅያ ንዝሰርሑ ዘለዉ ህዝቢ፣ መንግስትን ሓይልታት ምክልኻልን ኤርትራ ዮሃንኡ ድሕሪ ምግላጽ፣ ኤርትራ ኣብ ዝሓለፈ 22 ዓመት ናጽነት ኣመዝጊባቶ ዘላ ዕቤትን ምዕባለን ፍረ ክቡር መስዋእቲ ከም ዝኾነ ብምጥቃስ፣ ሕጂ እውን ኩሉ ድሕሪ ሃገር ስለ ዝኾነ፣ ውህደትን ኣበርክቶን ኣብ ውሽጥን ወጻእን ዝርከብ ህዝቢ ኤርትራ ክዓዝዝ ይግባእ ክብል ኣስሚሩሉ። ኣቦ ወንበር ማሕበረ ኮም ኤርትራ ኣብ ቀጠር ኣቶ ጣህር መሓመድ ኣረይ ብወገኑ፣ ጽምብል ናጽነት ጽምብል ክብርን ሓበንን ብምዃኑ፣ ህዝቢ ኤርትራ ቃሉ ንዝበረኸ ስራሕን ተወፋይነትን ዘሐድሰሉ እዋን ከም ዝኾነ ብምምልካት፣ ድልውነት ኣብ ቀጠር ዝነብሩ ዜጋታት ኣረጋጊጹ። እቲ ጽምብል ብባህላዊ መደብ ዝደምቐ ክኸውን ከሎ፣ ብምኽንያት ጽምብል ናጽነት ክካየድ ዝቐነየ ስፖርታዊ ውድድራት ብውልቅን ብጋንታን ዝተዓወቱ ሽልማት ተቐቢሎም። እዛ መንገዲ ዓወት ጎቦን እሾኽን እያ፣ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋጽእ ከም ትማል ምንካስ እያ። ለየረለ፣ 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 ኪንዮ ተራ ምንባር ክዕምብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከም ሰብ ገድሊ። ዝኸበርኩም ተኸታተልትና፣ ዜና ኣብዚ ይዛዘም። ዝተረፉ መደባት ኤሪ ቲቪ ክትከታተሉ ብኽብሪ ዕደም። ብሩኽ ምሸት። እቲ ኣብ 50ታት ኣብ ከተማታት ብማሕበራት ዝጀመረ ግሩም ስነ ጥበባዊ ስራሓት፣ ኣብ እዋን ብረታዊ ቃልሲ ኣብ ሜዳን ኣብ ወጻእን ብዝደመቐ መልክዑ ቀጺሉ። ክሳዕ መዓልቲ ናጽነት ብዓሰርተታት ዝቑጸር ሃገራዊ ዜማታት ምስ መድረኻቱ እናተሰነየ ተደሪፉ። እዚ ካብ ተዘክሮ ዘይሃስስ ናፍቖት እዋናት ዘለዓዕል ዜማታት፣ ሎሚ እውን ከምቲ ብሓድሹ ከሎ ዝነበሮ ሓይሉ ከይጎደለ ኣብ ተዘክሮ ኩሎም ኤርትራውያን ይነብር ኣሎ። ኣብዚ ፍሉይ መደብዚ ንገለ ካብዞም ዜማታት ክንድህስስ ኢና። እስቲፋኖስ ኣብርሃ ድምፃዊ ዕድም ብኣኽብሮት። ኣነ ስስከፍ እየ ዘማች ክብለካ። ክሳብ ክንደይ ኢኻ ትፈትዋ እዛ ዘማች? ብኸመይ እያ ኸ? መጀመርያ እዚ ዘማች ኣይኮነትን፣ ዘመቻ እያ። እዛ ዘመቻ ኸዓ ማለት ሲ ኩሉ ሰብ ፈልጦ እዩ። ብዙሕ ግዜ ተዛሪብናላ ኢና እዚኣ። ምስ ናይ